ባና፣ ባና፣ ባና። ጋሻ ለቃ። ንዓሞ ሃምበለየ ንዓሞ፣ ንዓሞ ትግራወታይ ንዓሞ፣ ስዋ ጽባይ ጠዓሞ፣ ሃምበለየ ንዓንንዶ፣ ሃምበልዋይ ንዓንባ፣ ኣለኹልካ ኣብቲ ሩባ። ንዓሞ ኣንታ ሃምበል ንዓሞ፣ ንዓሞ ኣርሓ ኩሎም ንዓሞ፣ ስዋ ጽባይ ጠዓሞ፣ ሃምበለየ ንዓንዶ፣ ንዓባ ንገደቦ፣ ለቢስካ ወርቂ ዘቦ። ማሚ ግን ኣንታይ ክንብስቶ እዩ ንሰርሕ ኣለና? ዋይ፣ ሕድሕድ ሰብ ደኣ ኮነ ብትን ብትን ነብሎ፣ ኩሉ ክባጻሕ እዩ። በቃ፣ ኣነ እውን ምቡሳት ክሕግዘኪ እየ፣ ከይትርስዕኒ። ኣታ ለይስማዕ የለይ። ናብ መን ኸይድካ ክትቡስት ኢኻ? ኣብ ገዛ እምበይ ኣንታይ ክቡሰት? ግን ማሚ፣ ማሕበራዊ ሚድያ ግን ሓያል እዩ ብስሩ። ጀመረኪ ለለ ነጻነት ተከይዱ ተብልዮ ነገር ለለ መጺኪ። ኣቲ ጓለይ፣ ወይ ክቕይረኪ ዶ እስኺ እነ ትኾኒ ኣነ ውላድ ይኾን? ኣቲ ማሚ፣ ኣይትንቅሑ ድዩ እኒኦ እቲ ወግዒ? ሃኡ ማለተይ ይኾነይ፣ ግን ለዓብዩ ሓሊፍኻ ምኻድስ ታይ ኣምጽኦ ኢለ እየ። ብዝሕለፍ እማ ሓሊፍኻ ምኻድ ጽቡቕ እዩ። ውሉድን ወላድን እናተመሃሃረ ምኻድ ኸዓ ብጣዕሚ እዩ ጽቡቕ። ሕስቲ ነጻነት ጓለይ፣ እዚ ኩሉ ንቕሓትሲ ካበይ ኢኺ ኣምጺእክዮ? ብስሩ ኣነ ድየ ወሊደኪ? እዛ ሕቶ እዚኣ ስለ ኣኸ እያ ትምልከት። ግን ማሚ ቲክቶክ ንስራሕ። ሃፀ ዮሃንስ ሃምበለይ ንዓንዳ ጋለካ ሃምበለይ። ኣለና ንሕምልቲ? እስኪ ና ምህላው ምልክት። ዜማ መሳሊ ደሊኽን ኣለኽን ማለት እዩ። ሓምሊ ከብዲ መዐንገሊ፣ ንዓዲ በሊ፣ ንዕዳጋ እውን በሊ። በቃ፣ ርኢኽን ኩሉ ነገር እግረ መንገድኻ እዩ። ሰይ። ጎሚዳ። ኣየ ወዲ ሓው። ኣታ፣ ኸዝስ መን ዘነ ቁጽልቲ እዚአንሲ መን ከይወስደልካ እዩ? ወይስ ባዕለን ድየን ተልዒለን ክኸዳ? እንታይ ኣጨኒቑካ እየ ኣብ ላዕሊ ተሰቒልካ ትቆጻጸር ኣለኻ? ኦይ፣ ምቁጽጻር ተበልኹም ኸ? ሎሚ እማ ነቒሕና እኮ፣ እ? ከም ዝሓለፈ ንሰብ ዘይትሕግዝ ኢልኩም ሰሊዕኹም፣ ሰሊዕኹም ወሲድኹም። ኣነ ብዘይ ምስጋና ኣሎ፣ እ? ኮይኑ ግን ወዲ ሓወይ፣ ዓብየት ገዛ፣ ዓብየት ገዛ ሓምሊ ብሓምሊ ገበርካያ፣ ስጋኻ ሓምለዋይ ኮይና። ዋይ ኣነ ሻለቃ። ዓታ ብቐደም ተልኾንማ ሜዳልያ ትሽለም ነይርካ። ግን ዘበነ ግርምቢጥ ኮይኑ ሎሚ ልሰርሐ ፈንጂ ልቑሕመሉ፣ ለይሰርሐ ዶላር ላሰረቐ ልበልዕ ሜዳልያ ልሽለመሉ። ግርምቢጥ ዘበን። ኣይ ወዲ ሓወይ። ደሓን፣ ደሓን። ምስጋና ተረኺብካ እውን እኹል እዩ ሻለቃ እዋ። ዋይ፣ ዋይ፣ መን ኸወ? ኣታ ብስሩ ግን የተኻእልካ ይኩን ኢኻ። እ? ጎሚዳ፣ ኣታ ውዚ ኸዚ እዚኣ ላመጻኹማ፣ ሓደ ዓርከይ እኒኦ ነፍቲሲ። ኣታ እዚ ወዲ ሓውኹምስ ብስሩ ብምንታይ ኢኹም ጎሚዳ ትብልዎ ኣለኹም፣ እዚ ቀይናን እዚ ኢሎምኒ። ስጋኻ? ዋይ! ዋይ፣ ዋይ። ቀና እንዳማተይ ይጽለአኒ። እ? እሞ ብደንቢ ዶ ጸዊኹሞ? ተማጒተ ኢልኻ፣ ተማጒተ ኢልኻ። ዋ፣ የፈለጥኹም ወይም ብሃመይ ዝበለ እዩ ጎሚዳ እዩ ብስሩ ጀግና እዩ ኢለዮም እየ። ዋ፣ መንዳን ነው? ኣሕሊፈ ደበካ ኮይነ? ዋ፣ ናቕጥነይ ትረኣዩ በልዎ፣ ኣነ ክንደይ ሰብ ስጥሕጥሕ ከም ዘብል። እኔ ወዲ ኣይሰ፣ እኔ ወዲ ዳምጠው፣ የዳምጠው ልጅ፣ እኔ ባሻይ። እዛ ኩነታት እንታይ ደሞ ኳን እዩ? ከምዚ ደሞ ኳን እዩ? እንታይ ማለት እዩ? ከምዚ ማለት እዩ? እንታይ ኢና ዝበልና ንሕና፣ እዚኣ ኢና ዝበልና ማለት እዩ። ኣቱም ሰብ፣ እዚኣ ሰብ እንታይ ኢሎም እኳ እዩ ሰጥ ኢልኩም እንዳትሃስቡ። ጨኒቆ ክኸውን ይክእል እዩ። በጠላ መስታይ በጭንቀ ክኸውን ይክእል እዩ። በዊስኪ ግን፣ በዊስኪ ሌላ ተጨማሪ ጭንቀት መወሳኪ እዩ። እኔ ዳምጠው ልጅ ግን ማንም ፈታይ ብዙህ እዩ ጋብዝ። ዋይ፣ ኣታ ለለ እዛ ሰብኣይ መፅያ። ኣባ ባሻይ ምሩኽ። እኔ ወዲ ኣይተ ማን እዩ ምሩኽ? ማን እዩ? ኣጎልና በቀለ፣ እኔም ምሩኽ ምኳነ በደንብ ፈሊጥካ፣ ኣንጎላ ይቀር ኩሉ። ባሻ ምሩኽ ምኳነ ፈሊጥካ፣ ኣይ። ኣይ፣ እኔ። ኣቦ ባሻይ። ወዳ ኣይተ። ኣቱም ኣቦ ባሻይ። ሰይጣን መሃረኒ በይዛካ። እኔ ኣጎል ሰዓት መጺእካ ቡና ሰትየሉ። ክፉ ሰብ እዚኣ ከምዚኣ እዩ። ከዚ መሃረኒ በይዛካ፣ በሰላም ገዛ ይክኣቱ። ኣቦ ባሻይ ስምዑና ባ። እኔ ወዳ ኣይተ ቦሸሽ በል። እዳን እኮ እኔ ጽቡቅ እንደዚያ ለኩሉ ነገር ለመዘጋጀት ጽቡቅ እዩ። በስመ አብ ኢልካ ኢካ ትጠፍእ እምበይ እስካ መሃረኒ ኢልካ ይጠፍእ ኣይኮንካ። በስመ አብ ወወልድ ወመንፈስ ቅዱስ ማለት እኔ ወዲ ኣይተ። እስካ ኢካ ዘይ ትብለካ። እ? ዋነ የባሽቱ ታማ ሙድ ሕዝክና ታይ ማለት እዩ? ኣይ ለህፃይ፣ በቃ ሙድ ያዝኩ በማን ሙድ ከዘልካ እዩ? እ? ስማ እስከታ። ወይኔ ባሻይ፣ ስኻ ካብዚኣ ኮንካ ትጻርፍ ዝነበርካ? እንታይ ኢለ? ተሳኺተይ። እንታይ ኢለ ኣነ ተጻሪፈ ለኣኹ? እኔ ባዕለይ እሞ ከጽውዐልካ ደሊካ፣ ባሻይ ሙሩክ ኢልካ ኢለ ክነግረካ እኔ። ዋይ፣ ተሳኺተይ ልሕጺ። ኣነስ ባሻይ ሙሩኽ ኢለኩም። ወይ! ደጊምዎ። እንታይ ደጊምዎ ጥራይ? ሰዲስካ ደቢእካዮ እኮ። ከዛ በላይ እንታይ እኒኦ? እ? እንታይ ልህፅስካ? እሞ እዚኣ ኮይንካ እኔ ጸርፍኒ። ለኣካ እኮ እዚኣ ሒዘ ክልተ ጸጸር ገይረ ከም ጎሚዳ ጋር፣ እ? ክልተ ጸጸር ሳልሳይ እስካ ወሲከ ከጎሚዳ ጋር እንደምን መጫወት ትገብረካ ነይረ እዩ። ሻለቃ ግን እዛ ሚሊስ ሚሊስ ትብልሲ ካብ ዝምርኩም ግዲ ተዋሪሳትኩም፣ እ? ንስኹም እውን ዘን ኣሕምልቲ ምስ ረኣኹም፣ ናየ እዩ ኢልኩም ክትምነዩ እኮ ኢኹም። ረእኻቱ-፣ ዋይ፣ ረእኻቱም ደዚ ረማስ? ኣታ፣ ኣነ ለኣኻ ክብል ላተማጎትኩልኻስ ተዋሪሳትኩም ድያ ትብለኒ ገዛ ኣቦኻ ሊኦ ረስኻ ቀረባ። ሃም ኢሉ ውልዎ ቆልዓ እዩ እቱም ሰብ። ገዛ ኣቦኻ ዘይትወርስ እያ። ካበይ ኣምፂና እሞ ክንወርስ? እ? ገና ኣብ ከብዲ ማህፀንና እናሃለኹም እኮ ኩሉ ዓዳዲልኩም ወዲእኹሞ። ካበይ ኣምፂና ዝውረስ ሓደ ጎይ መስሉ ከዓ። ዘይትወርስ። እሞ ዝኾነ ኮይኑሲ፣ እ? ምጥርጣር ጽቡቕ እዩ ኢለ እየ። ረኣኻትም ዶ? ኣታ፣ እንታይ ኢለ ጠረጥር እኒአካ እዩ ኸዚ በይዛ ዋል ባዕልኻ ምንጣሮስ እዩ። ሃመይ ልብልዎ። ሻለቃ፣ እዛ መጎሳ ምብዛሕማ የፈተኹዋይ። እ? ቅድሚ ሐዝማ ተሞጊስና ተየግኒና። ሞተር እባ፣ እዛ ዓባ ተባሂልና፣ እንታይ እሞ ኣግኒና? እንታይ ዘኪርኩምኒ መሲልኩም ምስ? ዝኾና ሰበይቲ ነይረ። እም? እንታይ በላ? ዝሞተር እባ፣ እዛ ዕባ ኢሉ ኣሞገስ ኣቢልና ዶ? ጸኒሑ ከዓ እንታይ በለ? እንታይ እዮም እዚኦም እባ፣ እዛ ዕባ ኢሉ፣ ሓለፍቲ ምብራርያ፣ እዛ ምብራርያ፣ ህዝቢ ምፍንቃል እየ ዶ ጀሚሩ? ካብኡ ጸኒሑ ኸ እንታይ ኢሉ? ኢትዮጵያ፣ ኣብ ዓለም ብስሩ ትሽክርከርላ፣ ትሕምብብላ ኢሉ። ወዮ ሰበይቲ እንታይ በላ? ሎሚ ደኣ ካበይ ኣምፂኡ ሞተር ገጢሙላ ኢለ። ተመልከቱ። እዚ እዩ ዘብለና ኣሎ። ሕደግ። ማንም ሰብ ኣገላግለካ እዩ፣ ከኔ ጋር መዋፅእ ኣይዋፀካ እዩ። እዚኣ ሒዘ ስቁ ኢለ ኣሽከርኪረ ኣሽከርኪረ ከም ማንቲለ እየ ለመሬት ድብሬካ። ኣረ ባሻይ መጀመርታ ሓዝን እሞ። እሺ፣ ይዘካ። ኣቲ መን ሓዝን ኢልኩም እዩ? ኣይ፣ ታዮም ኣይካ ደሊካ፣ ክሃንቀካ እዩ ደሊካ። ታሜል ፋራ እዩ ገጢምኒ። ኣነ ወግዕ እየ ሓዝን ኢሉ በልኩኹም። ወግዕ? ኣይ። ኣይ፣ እስካ ወግዕ፣ ወግዕ፣ መልሃስማ ነዊሕ እኮ እዩ። መልሃስካ ነዊሕ እዩ። እሺ፣ ቀጽል እስኪ። እወ፣ ባሻይ። ኣነ ዓብዪ ኢኻ፣ ገለ ኢለ ዝምሕረካ ከይመስለካ። ኣብዚኣ ዝርግሕ ዝርግሕ ዘይትብላዕ ዘይትስተለ ገብረካ እየ። ሒዝካ እንዲኻ? ለኔ እዩ። ለኣካ መሓፅሪካ ግዛእ ኢለ ምህረካ። እኔ ባሻየን እየ፣ ክንደይ ዘርገፍኩ እዩ። ና ቀጽል ከዚ። ሒዝኩምኒ ኢኹም ሓቀይ? ዋይ። ክሃንቀካ ኢኻ ደሊካ ክህዘካ፣ ወሂዘካ ኮታ። ክዳን ለኔ ለባሻይ እስካ እዚኣ ክትብል። እየ መጣሽ ተዘርገፊ። በል ጀምር። ና። ወዴት እዩ እኔ ካዝረኒ እዩ። ወዴት እዩ? ወዴት እዩ? ወዴት እዩ? ልሕፂ ይበሃል። ሒዘካ ተይለካ ሒዘካ እየ። ልሕፂ። እስካብ መሪካ እንድዩ ክበሃል ከዚ? ወይኔ ባሻ። በዚ ከድኩ ጎን ኣይተማረኩ። ከዚ ዘወር ወለደይ፣ ሰይጣን መሲልካ ኢካ ትርእየና። ዘወር ወለደይ እዛ። እኔ የባሻይ ጥርሲ ካብ ዝሰብር፣ የባሻይ ቆ ካብ ዝሰብር፣ እዚኣ ከይድካ ድፋዕ ምስ ሰበርካ። እዚኣ ሽሉክሉክ በዛ መጋላበጥ እኮ 4 ኪሎ ማለት እካ። ኣነ እዘካ ይብላካ። ከዚ ተላለ የድለ ይዘካ ልህፂ ተላለ ዋ፣ ወዲ ሓወይ ጎሚዳ። ኣታ፣ ብሱሩ ግን፣ ወግዕታት ሃሚን እዩ። ሓድሽ ነገራት ኒእካ ዶ? ዋ። እዚ ናይ ዶ ተሓቲሙ ትጽዋ ኸባኹም እንደ ሰምዑ ኣለኹ ሻለቃ? እንታይ ኮይንካ ኢታ? ኣብዚ ፊት ለፊት ኮይነ ደ ይናገረካ ኣለኹ እየ። እሶም ድዮም ሻለቃ ድዮም ዝናገር ኣለዉ ትብለኻ? ኧረ በስመ ኣብ። ኣቱም ካህናስ ወግዒ ደሊኹም መጺኹም? ኣታ ወደይ ሕና ኣለኮ ጨንቐና እኮ። ስጋ ካላማነ እየ። ዋ፣ ኣታ ብስሩ ምንም ንፈልጦ ነገር እኮ የለ ብስሩ። እንታይ እዩ ልዕየ ኢሎ? እንታይ እዩ ልግበር ለ? ማጨኒቕኒ እኮ እዩ መፅአኒ እዩ ክላኻ። እሱስ እማንኹም እንዲኹም ግን ንሕና ኣምፂና ወግዒ ንዓኹም ክንወኩምሲ፣ ዋ፣ ብስሩ ዘይንወር። እ? ዘየለ ብስሩ ዓለ። እ? ሻለቃ ግን፣ ሎማዓንትማ የብጥዕናኹም እዩ። እ? ተኸኢልኩምስ ገዛኹም ዶ ክውድ ትብሉ? እ? እግርኹም ገጽኹም ሕጽብጽብ ኢልኩምስ ከምዚኣ በጥ ማልያ ትሕሸኩም። ዋይ። ዋይ። ረኻቱም ዶ ዝረማት? ኣታ? ኢልኻ ኢልኻስ ልህርሰሉ ልለዓለሉ ሰዓት ትነግረኒ ደሊኻ? ኣታ ሃመይ ልብልኻ ሰብ ኢኻ? ኣይ ጎሚዳ። ኣታ ወዲ ኾነ መን ግን ነግረካ ኣለኹ እየ። ምዘን ሕምልቲ ላ ባዕልኻ ማ ትኸደካ ኣላ እያ። ቁሩብ ዝምብል ትብለክላ እያ። ጎሚዳ። መን እያ ትኸደና ኸ? ታወይቲ እያ ትኸድላ ኸ? ዋይ። ነይረ ድየ ሻለቃ ላብ ደስታ ኣስሒዛትካ ዕዝር ትበል እምበይ። ዋ፣ ኣነስ ታይ ወግዒ ንዮ ወድ ምስ ወዲ ሓወይ ሆውግዕ ሕማኸር ኢለ ይመጽእ ኣለኹስ ሃለውለው ትብል ላብ ግዛዕ ተእትወኒ ወደይ። ትረአ በሪኽ ከም እምባ ሰሎዳ፣ ዘውደበታትካ ደፊኻ ዝምዓንዶ ግዳ፣ ብዋልታ ትጻፋዕ። ዋይ፣ ኣቲ ነጻነት ጓለይ፣ ላላዕና ንስራሕ ኣነስ ጠሚኒ። ኣቲ ማሚ፣ ዝብላዕ ኣብ ዘይብሉ ዓዲ ዝብላዕ ሒዝኪ ክትሰርሒ። ዋይ፣ ጠሜና ኣሎ እኮ፣ ሳይ ደሞ ንገብር ኢና። በሊ ጽፊ፣ ኣብ ሞባይል ሓንቲ ስክሪንሾት ኢና ከርእየኪ። ዋይ፣ እቲ ናዋልዋሎ ስካርፕ ኸ ታይ ክገብር ንኤርትራ ኸይዱ? ጀሪካን መሲልዎም ተሸኪሞሞ ኸይዶም ይኾኑ። ብጫ ኣብ ዝረኣዩሉ ቁጽሪ ጀሪካን ኮይኑ መስሎም። ዋይ፣ ክፉእ እስያ ህንዲ ዝስተር ይግተር ዶ በሉ? ኣታ ሕበእ ዶ እኮ የብልዎ? ዓርሓ ቀርኒ ኣፍሪካ ኢሎም እንደገና ጽሒፎምሉ። ኣታ ደፋራት እኮ እዮም ለይብልዎ የብሎም እዩ። ሰሪቑስ ተተሓንከለይ ዝበሃል እኮ ከምዚ ምስ ረኸቡ እዩ። ኣየ ጎሚዳ። ኢሉ ሰማዒ ተግኒኻ እኮ ብዙሕ ወግዒ እኒኤካ እዩ ስጋ ካላማነየ። ዋዕ። እሞ ክስታይ፣ ካሊእ ኸ ታይ ይበሃል ኣሎ እሞ? ታይ እኒኦ ሓድሽ ነገራት? ብዙሕ ነገር እዩ ዝሕመ ኣሎ ብስሩ፣ ሰብ መሓሚ ኣሎ እኮ እዩ። ይሕመም እምበይ ዘይሓሚ ሰብ ዶ ኣሎ እዩ ክበሃል ኣበይ ነይርካ ኢኻ? ኣበይ እሞ ታዳናይ እሞ ፈሊጠ ሻለቃ እዋ። ኣብ ግዛዕ ስቕ ኢለ ዋግዕታት ከዓ ኣኻኽብ ናፍቲ ናፍቲ ናበልኩ ነይረ ኮን እምበይ። ኣይዋ፣ ስማይ ስራሕኻ ድዩ? ዝኾነ ኮይኑ ግን ጎሚዳ ነግረካ ኣለኹ ኣነ። ወግዒ ትእክብ ተለኻማ፣ ልጠቅም ወግዒ እክብክብ ኣብል ስኡልካ ላጠራነፍካ ሰበይቲ ሃውስስት ሎሚ ባዕሉ ርእሱ ተናዊፅዎ እኒኦ ሰብ። ዋይ፣ ስኡልካ ዲኻ ትጥርንፍ? ኣለቃ ተዘልፉኒ ኣለኹም ዶ? ናየ ወግዕስ ሰብ ርእሲ የሕምም የደንፂ። ኣጀቦይ። ዋይ፣ ኣታ ጉዳ። መዓዝ መዓልቲ ኸ ሓቂ ተውግዕ ሰሚዐካ ይፈልጥ በይዛኻ? ቦሽባሽ። መን ልውልዎ ተሽታሽ እዩ ወደይ እዚ? ዋይ፣ ኣታ። ኣለቃ ናየ ኮንኩምን እምበር ብእውነት፣ ካሊእ ተዝኸውን ነይረሲ፣ ካብዚኣ ሱቕ ኢለ፣ ከምዚኣ ኢለ ተገሊጠ ነጢረ ጭፍልቕ እየ ከብሎ ነይረ ስጋኹም። ኣይ፣ ብስሩ ግን ሻለቃ፣ ካብ ድቃስኩም ክትለዓሉ ከለኹምሲ፣ ብየማን ዶ ብጸጋም ተላዒልኩም? ኣታ ወዲ ሎማዓንቲ የጥዓኻይ። እንታይ ኮይነ እየ ብጸጋም ልለዓል ግዛዕ ይጸግድም ኻዋ? ዋ። ኣታ ወዲ ጸው ኣለኹ ኣነ። ትኸደ ክላ እያ ጎሚዳ። ዝምብል ትብለ ክላ እያ እዎ ምስ ትካ ውለኹ ዝምብል በል እምበር። ሻለቃሲ፣ ምስቲ ኣይተተሓሕዙኒ በይዛኹም። ኣነ ሕጋዊ ሰብ እየ፣ ኩሉ መንገዲ ፈሊጠ ዝኸድ ሰብ እየ። ወዛ ኣይመስለኩም ጎሚዳ ኣነ። ኦይ፣ ጎሚዳ፣ ናብ ሕጊ ተኣቲኽስ ኸይደ ደኣ። ዋ፣ ዝኾነ ኮይኑማ፣ ዘን ኣሕምልቲ ሎምሲ ሳይንስ ኣጻርይዎ እዩ። ጽቡቕ ሙዚቃ ይሰምዑ እዮም፣ ይሓዝኑ እዮም ይበሃል እዩ። ሓምሊ ኢላልኸዎ ይተድርቑ እዮም ንዞም ኣሕምልቲ። ሓንሶስ፣ ሻላ ጎረረና ታይ ስኢኑ ሓምለይዋ። ጸገም የለይ፣ እሱ ንዓይ ጸዊነ። ግን፣ እቲ ዓርከይ ተልዮ፣ እቲ ሱቕ ኢልካ ጸፊዕኻዮ ዝጽፋዕ፣ እቲ ሱቕ ኢልካ ገሲምካዮ ዝግሰም፣ ከም ደስታኻ ጸሪፍካዮ ሱቕ ኢሉ ዝቕበል፣ እሱ ተልዩ ለኣኹለ ኢኹም። ኣይ፣ ወዲ ሓወይ፣ ከመይ ኢልካ ቀሪኻ? ዋይ። ሓምሊ ንሓደ ኣለና ዶ ኣሕምልቲ? ኣለና ዶ? ኣቤት ፈንደሽደሽ፣ ኣቤት ክምስምስ። ኣይ፣ ዘይ። እኔ ወዲ ኣይሰ። ዋይ፣ እያ ጨና ሴት ባሰት። ኩሉ ካይና ካይተፍጥጥ። ድብርሲ ከምዚ ዝገብረና እዚ። ማን እዩ እዚ? ናጽነት ባለ ርእሲ። ኩሉ እኮ ከምዚ ከማከ ርእሲ እኒኦ እዩ። መብዛሕትኡ ግን እዚኣ ተሸኪምዎ ዝከድ እዩ ዝበዝሕ። ከዚ እንታይ ገጢሙኒ መሲልኪ ናጽነት? ሓደ እዩ እዛ መንገዲ ለኪፉኒ፣ ለከፍ። ጋኒ ይልከፎ። ከዚያ ኣይነ፣ ዕርፍ ኣዋጸካ ኢለ። ከምዚያ ጠቃሊለ ክድብረካ እዩ፣ እምቢ። ስለዚ በቃ እኮ ኢሉ ነገር መፋጠር ጀሚሩ፣ ነገረኛ ቆልዓ። ከዚያ ተገላቢጡ፣ እዚያ ዘይሩ፣ ዘይሩ። ለእኔ ርእሴ ለማዘርኮ እዩ። እኔ ከዋዛ መሲልኩ እዩ። ዘይሩ፣ ዘይሩ። እኔም ግልብጥ ኢለ እዚያ ማእገሩ ወቂዐ እዩ። ዳረ መጨረሻ ኣጻጺፈ፣ ኣጻጺፈ ብሓደ ፌስታል እዚኣ ሽገየ መጸኒኩ ማለት እዩ። ወይ ባሻይ። ተጠናቂቅካ ዶ መጺኻ መወዳእትኡስ? ኣይ፣ ናጽነት፣ ኩሉ ካይስ፣ ኩሉ። ኣይ፣ ባሻይ፣ ተቆኒንካ መጺኻ። እኔ እዩ? ኣይ፣ ማርሻ። እኔ እዩ ተቆኒንካ፣ ኣልባሶ እዩ ተቆኒነ። እዚኣ ስገም እዩ የምትሉ እየ ተቆኒነ። ሓደ ሳገር ነዚኣ መንገዲ ለኺፍኒ። በዚኣ ኢለ በዚኣ ቆኒነ መፅአ ማለት እዩ። እንታይ ማለት እዩ? ከምዚኣ ኢለ ማለት እዩ። ኣያ ማርታ መሊእኩ እዮ ምድረ ሰማይ ኩሉ። ተቀበሊ ማ፣ ተቀበሊ ማርታ፣ ተቀበሊ። እንታይ ክቕበለካ? ዝብላዕ ካብ ነብሰ ተቐበል፣ ተቐበል። በቃ፣ ካብ ዝብላዕ ወፃኢ ማህሰብ ሲንክ ዝብላዕ ዝያዝኩ እዩ፣ ዝብላዕ ኢለ። ተቀበሊ። ሃይ፣ ሱቅ ኢልክ ተቀበሊ ማርታ። እሺ። ጎንደሬ፣ ጎንደሬ በል። ጎንደሬ፣ ጎንደሬ፣ ጎንደሬ። ድገሚ፣ ጎንደሬ፣ ጎንደሬ። ጎንደሬ፣ ጎንደሬ፣ ጎንደሬ። ጎንደሬ፣ ጎንደሬ፣ ኣዙረ መልሰኒ ወደ ሃገሬ። ኣይ፣ ከነይ እዩ ወፂኡ እዛ ወግዒ? ያኔ፣ 30 ዓመት ተስታዊሶ የማይፈልጥ ወይስ ከዚህ በስካር ካስታውሰው ናፊቆኝ ማለት እዩ። እውይ፣ ባሻየ ቁዙም ዝመተ ለቀላ ሳዕሳዕና ኢና ኔርና፣ ኸዚ ምሳና ሳዕስዕ። ሳዕስዐልናማ። እዚኣ ሰኪርካ እዩ፣ እዚኣ ለመፈተን እዩ። እረ፣ ብሃደ እግረይ ጠጠው ይብል እየ እኮ፣ ብሃደ እግረይ። እ? ብሃደ እግረይ ጠጠው ማለት ይክእል እዩ። ከምዚኣ እያ ስእሰ ነይርና ቀደም። ከምዚኣ እዩ ነይሩ። እዚኣ ኩሉ መንቀጥቀጥ፣ መንቀጥቀጥ እዩ። ከዚ እዚኣ ነብሲ ደሪቆ፣ ኣዕፅምቲ ደሪቆ ማጨፈሪ። ኦሆ። ኣታ ፀሓይ ጉንቦት ዝበሃል። ጠቃዕ ኣቢላትኒ እታ ቆሪርኒ መሲልካትኩም። ሻለቃ፣ እ? ደህና እዮም? እንታይ ዳኒ እዚ ኸ? እንታይ ሸተን ኣለኩ ኣለኹ ከዓ እንተወት ብፍ! ኣቤት፣ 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 ኣቤት። ብፍ፣ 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 ብፍ። ኣታ እንታይ የግኒካ እታ ጥዑይ ዶ ነበርካይ? ተሰተኻ ለሃምቲ ንዓድኻ ጻዕዳ ረቂ ትሰቲ እምበ ለይትፈልጦ ስዋ ትሰቲ እታ? ላፍቲ ገለ ደእትየ ነእትሉኒ። ስጋ ክለማን እኮ እንድዒ ብላውዝዋኑ ደኣ ብቆሎ ፍሲሰና ዶ ተኾይነን ብሓምዙ ዶ ይጨን እዩ ሰብ። እንታይ ብልሕቱ እዚ? ሻለቃ። አ። እዚኣ ድብርስ እኮ እዩ ከምዚኣ ገይርና። ከይድካ መስታይ እዩ። ደሓር እኳ እዚኣ ከይደ ሰትየ ሰትየ። ሰብ እዚኣ ስተ ባሸ ይገብረካ ስተ ዝብሉ እዚኦም። አ። እኔም በዛ ወገ ቀጺለ ቀጺለ ለነገ መዋግኤ የብለይ። እዚኣ ኣገጨ ኢለኪሙ። ተቀበሉ፣ ተቀበሉ፣ ሻለቃ፣ ተቀበሉ። እንታይ፣ እታ ሃምለ ሓውታሲ፣ እንታይ ኢና ንቕበልኻ? የ? ደህና፣ የሚቀበል ጠፊእዎም እዩ፣ ተቀበሉ፣ ደህና። ዘቀና ነገር እዩ። ዳሕና ንጽቡቕ ይጎረሽ እዩ። የጠጅ መያዣ እንደሽብርለይ። ዳሕና። የጠጅ መያዣ እንዴት ነሽ ብርሌ? ይደገም። የጠጅ መያዣ እንዴት ነሽ ብርሌ? የጠጅ መያዣ እንዴት ነሽ ብርሌ? እኔ መሰ ማርኳ መጣኝ እሱ ወደ በቀሌ። ተመልከት። ዋዛ ይመስለክ እሱ ኣይዚ። ሰው ትብለ ዝም ብለ ይብል ይረኣኺ። በል ተቐበል ባዕልኻ ደ። ቱ የተንከባከበኝ ኸ። ቀስ ብሎ ይደርሳል። ወይ፣ ኣይ። ጋሻ ለቃ። ባና።